برهان كوتيو كبر እግዚአብሔር ካ ወጪልኪሞ ተንሲ ብርሂ ነው ጸልማት ንምድሪ ተቃድማን ህዝብታት ይጎልብቦ ግና ከእግዚአብሔር ኣብ ልዕሌኺ ክወጽ ክብሩን ኣብ ልዕሌኺ ክረይ አሕዛብ ናብ ብርሃንኪ ነገስታት ካ ናብ ጸዳል ምብራቅ ክመጽዮ اتياب ظلمات زملالس حزبي عب برهان رأي نتوم عب مدري دينو موت زنبرون برهان ابرهالهم نتحزبي ياب زحكايو نحاقوسهم كا عبي خايو كم تحاقوس كوعن كم تمركوك ما قلو قلو زحقوسون كمو عب قدمي خاي حقوسون نرعد صورون نبتر منكبون نسلع قفعيون كان بمعالتي مديان غير كاسبر كايو سب او قلت عطو زبلات وارن بدم التعلى سخدانن كندد حود ما قبل عي حصان توليدلنا ودي تواهيبنا يمو اتقزات كا عمون كبيو سمون قروم مكار برتو عملا عبوز العالم مسفن سلام كسميو بفردن بتتكن كاب حجغ سعز العالم من تغصن عن كقمانسي عب زفان داويتن عب منقستون عبيد قزعاتون سلامون موداتها يبلون قناعاتك زياب هير قويتا زراويت ازخ كفري قلب مجمرتا نبره اتقال دما اب املاق نبره اتقالون املاق نبره اتقال سغا خونه ጸጋን ሐቅን መልኢ ወቕዓ አባና ሓደረ እዚ ካን ዘከርያስ እዩ ዝበሃል ንሱ ካብ ክፍል ኣብያ ኮይኑ ካን ኣምላኽ ድማዩ ካብ ኣዋልድ ኣሮን ከዓ ኤልሳቤጥ ትበሃል ሰበይቲ ነበረቶ ክልቲኦም ከዓ ኣብ ቅድሚ ኣምላኽ ጻድቃን ነበሩ ብኹሉ ትእዛዛት እግዚአብሔርን ሕጋጋቱን ብዘይ ጉለት ዝኸዱ ነበሩ ኤልሳቤጥ መኻን ስለ ዝነበረት ውሉድ ዝበሃል ኣይነበሮምን ስለዚ ኤልሳቤጥ እግዚአብሔር ውሉድ እንተዝህበናስ ኣብ ቤትና ክንዴ ዓብይ ሓጎስ ኮን ኾነ ኣነ መኻን ስለ ዝኾንኩ ድኾን ኸውን ውሉድ ዘይተዋህበና ኣይ ግን ከኣኮ እግዚአብሔር ኣብቲ ዘይከውን መሲሉ ተራእየሉ እዋን ከምቲ ነማህፀን ኣዴታትና ንበዓል ሳራ ርብቃ ሃና ኸፊቱ ውሉድ ዝሃበን ንኣና እውን ውሉድ ክህበና ከኣለ እዩ ጥራይ ብጸሎት ሓዲና ንጸበይ እናበለት በብጊዜኡ ተሐስብን ትጸለን ነበረት ዘካርያስ እውን ወላኳ ዘይወለድና ኢሉ ንሰበይቱ ከሰክፋን ተዘይደለየ ናይ ውሉድ ባህጊ ስለ ዝነበሮ ካብ ምጽላይ ዓዱ ውዒሉ ይፈልጥን እዩ ዝነበረ ግናኸ ውሉድ ከይወለዱ እዋናት ተዓዝረ ክልቲኦም ድማ ዕለቶም ዝሓለፈ ኣርገውት ኮይኖም ነበሩ ኣብዚ እዋንዚ ዘካርያስ ደጊም ሕጂ ንወልደሉ ግዜ ካብ ሓለፈስ ኣምላኽ ከምዚልና ብዘይ ውሉድ ክንሓልፍ ተፈትዩ ሓንጽቡቕ ፍቓድ ይኹን ኢሉ እኳ እንተደምደሞ ኤልሳቤጥ ግና ኣመና ሕርፋን ውሉድ ስለ ዝነበራ ሙኻን ከምቲ ንበዓል አብርሃምን ሳራን ኣብ ተወልድሉ ዘይክእሉ ተስፋ ምቑራጽ ዝዓብለሉ እዋን እኳ ንይስሐቅ ሂቡ ንቤቶም ብሓጎስ ትበጽሓ ንኣና እውን መን ይፈልጥ ይህበና ኸውን እናበለት ነታ ክትጠፍእ ንእሽቶ ተሪፍዋ ዝነበረ ተስፋኣ ከምዚ ዝመስል ተስፋ ዘሳውር ሓሳብ ተሓስብ ስለ ዝነበረት ፈጺማ ኣይቀበጸትን
ኮነ ድማ ዘካርያስ በተራ ወገኑ ኣብ ቅድመ ኣምላኽ ግብር ክህነት ክገብር ከሎ ናብ ቤት መቕደስ ኣምላኽ ኣትዩ ዕጣን ኪዓጥን ብዕጫ በጽሖ በቲ ወገን የማን መሰውኢ ዕጣን ድማ መልአኽ እግዚአብሔር ተራእዮ ከምዝ ድማ በሎ ዘካርያስ ጸሎትካ ተሰሚዕልካይሞ ኣይትፍራ ሰበይትኻ ኤልሳቤጥ ወድኽ ትወልደልካ ስሙን ዮሐንስ ክሰምየኻ ንሱ ሓጎስን ተድላን ክኾነልካ እዩ ብልደቱ ኸዓ ብዙሓት ሕጎስ እዮም ኣብ ቅድሚ እግዚአብሔር ዓብ ክኸውን እሞ ወይንን ዘስክር መስተናይ ክሰትን ገና ኣብ ከርሲ ኣትዩ ኸሎ መንፈስ ቅዱስ ክመሎ እዩ ንብዙሓት ደቂ እስራኤል እውን ናብ እግዚአብሔር ኣምላኾም ክመልሶም ንሱ ብቁዕ ህዝብን እግዚአብሔር ከዳሉ ልቢ ኣቦታት ናብ ውሉድ ንዘይእዙዛት ከዓ ናብ ጥበብ ጻድቃን ክመልስ ብመንፈስ ኤልያስን ብሓይሉን ቅድሚኡ ኸይድ ዘካርያስ ኣብቲ ጊዜቲ ኣሪጉ ሰበይቱ ኤልሳቤጥ ከዓ ዕለታታ ሓሊፉ ስለ ዝነበረ ነቲ ዝዛረቦ ዝነበረ መልአኽ ኪኣምኖ ኣይከኣለን ኣነ ኣሪጌ ሰበይተይ ከዓ ዕለታ ሓሊፍ እሞ ነዚ ብምንታይ ክፈልጦ እየ ገብርኤል እውን ካህን ክነሱ ሕሉፍ ዝኽርታት ዕዮ እግዚአብሔር ኣጸቢቑ ዝፈልጥ ክነሱ ኣትዘገልግሉ ኣምላኽ ድማ ልዕሊ ተፈጥሮ ምዃኑ ዝደልየውን ኸይገብር ዘጠግሞ ኸምዘየልቦ ንኽኣምን ልቡ ስለ ዘየዳለወ ብዘይካዚ ኣገልግሎቱ ክንዮ ልማድ ዝሓልፍ ኮይኑ ስለ ዘይተራእዮ ባይበሎን ስለዚ ኸዓ ኣነ ኣብ ቅድሚ ኣምላኽ ዝቆም ገብርኤል እየ ክዛረበካን እዚ ድማ ኸብስረካን እየ ናባኻ ተላኣኽኩ እነሆ ኸዓ ነቲ ብግዚኡ ዝፍጸም ዘረባይ ስለ ዘይኣመንካ ክሳዕ እታ ዝነገር ዝኾነላ መዓልቲ ዓባስ ክትከውን ምዝራብ እውን ክትስእን ኢኻ እቶም እኩባት ሰባት ከዓ ንዘካርያስ ይጽበይዎ ነበሩ እቲ ኣብ ቤት መቕደስ ምድንጓይ እውን ኣስተንከሮም ዘካርያስ ካብ ቤት መቕደስ ምስ ወፀ ኪዛረቦም ኣይከኣለን እቶም ህዝቢ ከዓ ኣፉ ከም ዝተዓብሰ ኪዛረብ እውን ከም ዘይከኣለውን ምስ ረኣዩ ኣብ መቕደስ ራእይ ከም ዝረኣየ ፈለጡ ነሱ ድማ ብናይ ኢድ ምልክት ኪዛረቦም ጀመረ እቲ ብገብርኤል መልአኽ እተባህለ ትንቢት ክሳዕ ዝፍጸም ከዓ ዓባስ ኮይኑ ይነብር ነበረ ንስኺ ኻብ ኣንስቲ ብርኽቲ ኢኺ ፍረኸርስኽውን ብሩኽ እዩ ኣደ ጐይታይ ናበይ ክትመጽእ ኢኺ እዚ ኻበይ ኮነለይ እነሆ ድምፂ ሰላምታ ኸምስ ሰማዕኩ ኣብ ከርሰይ ዘሎ ህፃን እውን ብሓጎስ ተሰራሰረ እቲ ካብ እግዚአብሔር ተነግረላ ቃል ክፍጸም እሞ እታ ዝኣመነት ብርኽቲ እያ ምስ በለት ማርያም እውን ብጊዲኣ ነፍሰይ ንእግዚአብሔር ተዕብዮ መንፈሰይ ከዓ በኣምላኽ ቤት መድሓኒ ባህ ይብሎ ውርደት ባሪኡ ስለ ዝረአየ እቲ ሓያል ዓብይ ነገር ገይሩለይ እሞ ስሙ ቅዱስ እዩ እነሆ ካብ ሕጂ ኩሎም ወለዶ ብፅዕቲ ክብሉን እዮም ኣምላኸይ ዓብይ ነገር ስለ ዝገበረለይ ቅዱስ ስሙ ይባረኽ ኤልሳቤጥ ክትወልድ ኣዋርሓ ምስ በጽሐ ከምቲ ገብርኤል መልአኽ ዝበላ ወዲ ወለደት ኩሎም ነዚ ሰምዑ ኣዝማዳን ጎረባብታን ከዓ በቲ እግዚአብሔር ኣብ እርግናኣ ዝገበረላ ዓብይ ምሕረት እናተደነቁ ምስኣ ተሓጐሱ ኮነ ከዓ ድሕሪ 8 መዓልታት ነቲ ህፃን ክገዝርዎ ተኣከቡ
كلهم اتوم ازمادن فتوتن دما نتهፃን بسم أبو زكرياس نبلو ኤልሳቤጥ ግና ኣይፋሉን እዚስ ዮሐንስ እዩ ዝስመይ በለት ንሳቶም ድማ أنت كمولا عليتنا كوا زكرياس ዝትክእ ስም ዘይብልና ስለዚህ ዘካርያስ ንበሎ እሞ ኣነ ኢለኤ ዮሐንስ እዩ ዝስመይ ኢላ ኣቕበፀቶም ሽዑ ሓደ ካልእ ዘመድ ንዘካርያስ እንታይ ክስመ ከም ዝደልዮ ብምልክት ገይሩ ሓተቶ ዘካርያስ ኣቐዲሙ ሕራይን ኣሜንን ብዘይምባሉ እንታይ ዓይነት ኣደራዕን መቕጻዕትን ከም ዝበጽሖ ግሩም ገይሩ ስለ ዝተረድኦ ሰሌዳ ለሚኑ ስሙ ዮሐንስ እዩ ኢሉ ኣብታ ሰሌዳ ጸሓፈ እቲ መንፈስ ኣብ ውሽጢ ክልቲኦም ዝነበረ ሓደ ስለ ዝኾነ ሓደ ዓይነት ስም ኪህብዎ ኣሰማምዖም ከምቲ እግዚኣብሔር ዝበሎ ዮሐንስ ኢሎም ሰመይዎ ኩሎም እቶም ኣብቲ ከባቢ ዝነበሩ ሰባት ከዓ ተደነቁ ዘካርያስ ነቲ ኣቐዲሙ ተነግሮ ስም ከይውፅእ ብምእዛዙ ንዕዮ እግዚኣብሔር ስለ ዝሰመሮ ብኡ ንብኡ ልሳኑ ተፈትሐ ኣፉን ተኸፍተ ሕራ ኢልካ ምስ ምኽሪ ኣምላኽ ምስ ሰማይ በረኸት ኣይከውንን ኢልካ ምጥራር ከዓ መርገም እዩ ሳዕቤኑ ኣብ ኩሎም ጉሩባብቶም ከዓ ፍርሃት ኮነ ብዘሎ ዝነገር እዚ ኣብ ኩላ ዝባን ይሁዳ ተወርየ እቶም ኣዝማድ ከዓ እቲ ተወልደ ህፃን ተራ ሰብ ከም ዘይከውን ተረድኡ ዘካርያስ ከዓ መንፈስ ቅዱስ መልኦ ብድሕሪዚ ንህዝቡ ስለ ዝበጽሖምን ተበጀዎምን እግዚአብሔር አምላኽ እስራኤል ይባረኽ እግዚአብሔር ዘበን ጸልማት ገፊፉ ብርሃን ከም ዘምፀ ኪዳኑ ዘኪሩ ንህዝቡ ከም ተዓርቀ ተነበየ ንዮሐንስ አመልኪቱ ድማ ቀቅድመት ምድሓን ሒዙ ዝመጽእ ብርሃን ከም ዝግለጽ ንደቂ ሰብ ዕርቂ ሰላም ከም ዘምጽእ ተነበየት ዮሴፍን እቲ ዋና ማሕደራ ጋይሽን ኣብ መብልዕ ማል ምስ ተጸግዕዋ ኣብኡ ተገላገለት ነቲ ህፃን ከዓ بعلبا تقليلا عبت مبلع مال عدك أساتو أي خنديزس كحكا سعبينيو محدر لبخا بمدراو نجر مليكا نتنقص سمايز خوم بوتا كتسأنالو أبتا مدرتيا بليت مالهم كحلو أمرور زحدرو قاسوت نبرو ملاخ እግዚአብሔር كا أبطقهم دو بلا كبر እግዚአብሔር كا أبزريهم أبره نساتهم كا بزح فرعات فرو اتملاخ كا بلوم نولومي مدحانية بعد داوي توليد لكم الله نسخة كريستوس قويتاي بقول حزب زغون عبي حقوسه بسركم اللهم اي تفرو ملك الدما ازي يغنكم اما بالعمال حصان دقي سوق ترغبيكم بزحات سراويت سماي دما بدنجت مست ملأخ تتنبيروم كبرين املاخ قبل علي سلام كا ام مدري امونغوتهم سمرت املاخ زلوم سبات انا بلو ناملاخ أمسكنو